ኣብ ናይ ሎም ዓመት ፈተና ሻምናይ ክፍሊ 48 ሚእታዊት ደቂ ኣንስትዮ ዝርከብኦም 48,431 ተምሃሮ ከም ተሳተፉ ይፍለጥ። እዚ ቁጽሪ እዚ ምስ ናይ ዝሓለፈ ዓመት ክነጻጸር እንከሎ ብ19 ሚእታዊት ዕብየት እኳ እንተመዝገበ፣ ብዝሒ ዝሓለፉ ግን ብ14 ሚእታዊት ከም ዝነከየ ሚኒስትሪ ትምህርቲ ዝሕብር። ወኪል ኤሪና ብርሃን ዓንደ መስቀል ተወሳኺ ጸብጻብ ኣለዎ። ኣብ ናይ ሎም ዓመት ፈተና ሻምናይ ክፍሊ 52 ሚእታዊት ካብ ተፈተንቲ ከም ዝሓለፉ፣ ድሮ እውን እቲ ውጽኢት ናብ ኣብያተ ትምህርቲ ከም ተላእኸ ኣብ ሚኒስትሪ ትምህርቲ ሓላፊ ጨንፈር ምዘናን ሃገራዊ መርመራን ኣቶ ክፍለ መኮነን ምስ ኤሪና ኣብ ዘካየዶ ቃለ መሕትት ገሊጹ። መሕለፊ ነጥቢ ከም ዝሓለፈ እዋናት እዩ፣ ለውጢ የብሉን። ዓሚ ቅድሚ ዓሚ ቅድሚኡ ዝነበረ ዓመታት ሓደ ዓይነት መሕለፊ ነጥቢ እዩ ዘለና። ብኡ ኢና ከዓ ንኸይድ ዘለና። ብ10 ፐርሰንት ካብቲ ናይ ክፍሊ ኣትሕት ኣቢልና ኢና እቲ መለክዒ ነስፍሮ። ብመሰረት ሓበሬታ ኣቶ ክፍለ፣ ኣብቲ ኣርባዕተ ዓይነታት ትምህርቲ ማለት ቁጽሪ፣ ስነ ፍልጠት፣ ማሕበራዊ ትምህርትን እንግሊዝን ዘጠቓለለ ፈተና ካብ ዝተኻፈላ 372 ኣብያተ ትምህርቲ፣ እተን 63 ሙሉእ ብሙሉእ ተምሃሮአን ከም ዘሕለፋ፣ ካብ ጠቕላላ ዝተሳተፉ 44,848 ተምሃሮ ድማ እቶም 23,223 ማለት 52 ሚእታዊት ከም ዝሓለፉ ክፍለጥ ተኻኢሉ። ውሒዱ በዚሑ ክትብሎ ኣይትኽእልን ኢኻ። እንታይ ውሒዱ በዚሑ ዘይትብሎ? ገለ እዋን ክብ ይብል፣ ገለ እዋን ለጠቕ ይብል። ኮንሲስተንት ኣይኮነን፣ ስሩዕ ኣይኮነን። ውሒዶም ክኾኑ ይኽእሉ ይኾኑ። እዚ ግን ናይ ሎምዘበን ፍሉይ ነገር ኣይኮነን። ዓሚ ትሕት ኢሉ፣ ቅድሚ ዓሚ ልዕል ኢሉ፣ ቅድሚኡ ትሕት ኢሉ፣ ከምዚ እንዳበለ እዩ ዝኸይድ። ኣበየናይ ቤት ትምህርቲ ከመይ ነይሩ፣ እንታይ ነይሩ፣ እንታይ ጸገማቶም፣ እንታይ ብልጫታቶም ምፍላጥ የድሊ። ቁጽሪ ናይተን ሎሚ ዓመት ተምሃሮአን ሙሉእ ብሙሉእ ዘሕለፋ ኣብያተ ትምህርቲ ምስ ናይ ዝሓለፈ ዓመት ክነጻጸር እንከሎ፣ ብልዕሊ 185 ሚእታዊት ዕብየት እኳ እንተለዎ፣ መጠን ዝሓለፉ ተምሃሮ ግን ብ14 ሚእታዊት ከም ዝነከየ እዩ ጸብጻባት ሚኒስትሪ ትምህርቲ ዘነጽር። ኣብ መወከሲ ሆስፒታል ዞባ ደቡብ ዝርከብ ማእከል ፌስቱላ ንግዳያት ዓመት ሙሉእ ኣገልግሎት ሕክምና ከም ዝህብ ዝፍለጥ እዩ። እንተኾነ ግን ብዛዕባ እዚ ማእከልን ዝህቦ ኣገልግሎትን ዘይፈልጣ ግዳያት ክህልዋ ስለ ዝኽእላ፣ ኣብዚ ሒዝናዮ ዘለና ወርሒ ካብ መላእ ሃገር ንዝመጻ ግዳያት ንምሕካም ብማዕከናት ዜና ጻውዒት ክቐርብ ቀንዩ ኣሎ። ብወገኑ እውን ምድላዋቱ ኣጻፊፉ ከም ዘሎ ሓቢሩ። ወኪል ኤሪና ፊልሞን ትካቦን ዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ማእከል ፊስቱላ መወከሲ ሆስፒታል ዞባ ደቡብ ካብ መላእ ሃገር ንዝመጻ ግዳያት ንምሕካም ምድላዋቱ ከም ዘጻፈፈ ሜዲካል ዳይሬክተር ናይቲ ሆስፒታል ዶክተር ኣማኑኤል ምሕረተኣብ ሓቢሩ። እቲ ማእከል ካብ 16 ክሳብ 26 መስከረም ብምውሃድ ክኢላታት ዜጋታትን ወጻእተኛታትን ንግዳያት ፊስቱላ ናይ መጥባሕቲ ኣገልግሎት ክወሃብ ምዃኑ ብማዕከናት ዜና ውሽጢ ሃገር ምሕባሩ ይፍለጥ። ንኤሪና ብዝሃቦ ሓበሬታ ዶክተር ኣማኑኤል ኣብቲ ብሚኒስትሪ ጥዕና ዝተወደበ ወፍሪ ንግዳያት ዘድሊ ናይ ሕክምና፣ መጓዓዝን መግብን ወጻኢታት ብመንግስቲ ከም ዝሽፈን ብምግላጽ፣ ሕብረተሰብ ኣብ ከባቢኡ ናይ ቀልቀልን ሽንትን ጸገማት ዘለወን ደቂ ኣንስትዮ ነዚ ዕድል ምእንቲ ክጥቀማሉ ናብ ሕክምና ኣብ ምቕራበን ክተሓባበር ጸዊዖም። ብደረጃ ሃገር ስለ ዝኾነ እቲ ወፍሪ ዝካየድ በቲ ሚኒስትሪ ደረጃ ዝግበር ምድላዋት ኣሎ። እቲ ሆስፒታል ዓቕሙ ዘፍቅዶ ምድላዋት ትገብር እዩ። ናይ ዘለዎ ቁጽሪ ዓራት ድዩ፣ ናይ ኣባላት ሓካይም ምውሃድ ድዩ፣ ናይ መሳርሒ ምቕራብ ድዩ፣ ካልእ ካልእ ብምሉኡ ተዳልዩ ነዚ ስራሕ ዘካይደ ማለት እዩ። ብተወሳኺ እውን ካብ ደገ ዝመፁ ክኢላዊ ዓቕሚ ኣለዉ። ንሳቶም እውን ዝማልኦ መሳርሒታት ኣሎ። ኣብ ርእሲ እቲ ናትና ዝፀንሐ ነገራት ንዕኡ ዝድርዕ ነገራት እውን ይመፅእ ማለት እዩ። ስለዚ ንሕና ብወገን ዓራት ተኮይኑ መደቀሲ ንሕሙማት ዝኸውን ዝኣክል ምድላዋት ኣሎ። ናይ መድሃኒት እውን ዝኣክል ቀረብ ናይ መድሃኒት ኣሎ። ናይ ክኢላዊ ዓቕሚ እንተኮይኑ እውን ዝኣክል ምቅረባት ተገይሩ ኣሎ። ስለዚ እቲ ህዝቢ ጥራሕ እዚ ነገር እዚ ከም ዘሎ ፈሊጡ ነቲ መንግስቲ መዲብዎ ዘሎ ወይ ወጢንዎ ዘሎ መደብ ንኽዕውት ንጡፍ ተሳትፎ ናይ ህዝቢ የድሊ ማለት እዩ። ብተወሳኺ ኣብዚ ዝካየድ ወፍሪ እቲ ተሓካሚ ናይ ፊስቱላ ወይ እተን ተሓከምቲ ናይ ፊስቱላ ወላ ሓንቲ ዘውፅኦ ወፃኢ እውን የብለንን። ኩሉ ብመንግስቲ እዩ ዝሽፈን። መደቀሲአን ጀሚርካ ድዩ፣ መድሃኒተን ድዩ፣ መግበን ድዩ፣ ካልአን ድዩ ብመንግስቲ እዩ ዝሽፈን። እሱ ጥራሕ ዘይኮነ ናይ ትራንስፖርት ከይተረፈ መንግስቲ እዩ ዝሽፍኖ። ካብቲ ቦታ ካብ ዓደን ዝመፅኣሉን ዝምለሳሉን ናይ መጓዓዝየን ከይተረፈ እውን በቲ ሚኒስትሪ እዩ ዝኽፈል ማለት እዩ። ክኢላ መወለዳንን ሓኪም ማህፀንን ፊስቱላን ዶክተር ሃብተ ሃይለ መለኮት ብወገኑ ኣብቲ ማእከል ዓመት ሙሉእ ናይ ፊስቱላ ኣገልግሎት ሕክምና ከም ዝወሃብ ብምሕባር፣ እቲ ብመንገዲ መራኸቢ ብዙሃን ዝተዋህበ ሓበሬታ ድማ ንዘይፈለጠ ኣካል ሕብረተሰብ ብሓፈሻ፣ ብፍላይ ድማ ንግዳያት ናይቲ ሕማም ንምሕባርን ንምጉስጓስን ዝዓለመ ምዃኑ ኣረዲኦም። ሕጂ በቲ ጻዋዒት ጥራሕ ኣይኮነን እቲ መጥባሕቲ ዝግበር። ንሕና ዓመት ሙሉእ ድልዋት ኢና። ግን እቲ ዘይፈለጠ ምእንታን ክፈልጥ፣ እቲ ዋላ ፈሊጡ ከሎ እውን ይሓዊ ደኾን ኣይሓውን ደኾን መጥባሕቲ ከመይ ኢሉ ድፈርሕ ዝነበረ እውን ንዕኡ እውን ሲ ኣጆኻ ኣለናልካ ክበሃል ስለ ዝደለየ በቲ ሚኒስትሪ ጥዕና ዓብዪ ጎስጓስ ተገይርሉ። እቲ ምሕካም ጥራሕ ደይኮነን፣ ድሕሪኡ እውን ነብሰን ክኢለን ገለ ክእለት ኣጥርየን ንዓደን ክምለሳ ከለዋ ገለ ናይ ኢድ ስራሓት ክኢለን ክወፃ፣ ማሂምነት ኣጥፊአን ክወፃ ስለ ዝግበር እዚ እቲ ጎስጓስ ኣፀቢቑ ኣገዳሲ እያ ኮይኑ ይስማዓኒ። ብዕጉት ሕርስን ካልእ ሃሳይ ልምድታትን ግዳያት ፊስቱላ ንዝኾና ደቂ ኣንስትዮ ክንዮቲ ዘጋጥመን ቃንዛ ማሕበራዊ ተነጽሎ ስለ ዝኸትለለን ብኣግኡ ናብ ሕክምና ክቐርባ ህዝቢ ድማ ብግቡእ ክነቕሓሉ ዶክተር ሃብተ ብተወሳኺ ኣተሓሳሲቦም። ኣብ 2006 ዝተመስረተ ማእከል ፊስቱላ መወከሲ ሆስፒታል ዞባ ደቡብ ብዘይካቲ ዝህቦ ሕክምናዊ ኣገልግሎት ናይ ተሃድሶ መደባት ብምስራዕ ምጥፋእ ማሂምነትን ናይ ማእለማን ፍዕሎን ስልጠናታትን ብምሃብ ተሓከምቲ ነብሰን ንክኽእላ ደገፋት ይገብር። ኣገልግሎት ቅድመ ትምህርቲ ኣብ ምንጻፍ ድልዱል ሰረት ዝቕጽል ደረጃታት ትምህርቲ ኣገዳሲ ስለ ዝኾነ ብቑዓት መምህራን ክህሉ መሰረታዊ እዩ። ኣብ ዞባ ማእከል ኣብዚ መዳይ እዚ ብዛዕባ ዝካየድ ዘሎ ጻዕርን ተበጺሑ ዘሎ ደረጃን ብዝምልከት ጋዜጠኛ ኣዜብ ብርሃንን ዘዳለወቶ ጸብጻብ ኣሎ። ገብረ እግዚኣብሔር ገብረ መስቀል ከቕርቦ እዩ። ኣብ መዋእለ ህጻናት ቆልዑ ድልዱል ሰረት ትምህርቲ ሒዞም ኣብ ዝቕጽል ኣካደሚያዊ ንጥፈታቶም ብሉጽ ውጽኢት ከመዝግቡ ህላወ ብቑዓት ሞያውያን መማህራን መሰረታዊ ምዃኑ ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ መሰረታዊ ትምህርቲ መምህር መስፍን ወልደስላሴ ገሊጹ። ብምኽንያት ምጅማር ዓመተ ትምህርቲ 2017-2018 ንኤሪና ኣብ ዝሃቦ መግለጺ መምህር መስፍን ቅድመ ትምህርቲ ንቐጻሊ ገስጋስ ትምህርቲ መሰረት ዘንጽፈሉ ስለ ዝኾነ ጎኒ ጎኒ እቲ ዝርግሐኡ ኣብ ርሑቕ ገጠራት ንምስፋሕ ዝካየድ ዘሎ ጻዕሪ ጉዳይ ምስልጣን መማህራን መዋእለ ህጻናት እውን ዓብዪ ቆላሕታ ከም ዘድልዮ ኣገንዚቡ። ክቆጸራ ከለዋ መማህራን ብውሕዱ፣ እንተተረኺቡ መምህር ዝነበረ ብፍላይ ርእሰ መምህር ብውሕዱ ናይ 2 ዓመት ተመክሮ ናይ መምህርና ዘለዋ ክትከውን ይብል ኣብቲ መምርሒና። ምምሃር ምስትምሃር ዝነበረት ተኮይና፣ ቆልዑ ተኣሊ ዝነበረት ተኮይና፣ ሰርቲፊኬት ናይ ህፃናት ካብ ቤት ትምህርታት ኣብ ስልጠና ንሕና ንህበን እንድሕር ኣለዋ ኮይኑ ይምረፅ። ሕጂ ንሕና ነዚ ብቕዓት ዘይብሎም መማህራን ሚኒስትሪ ትምህርቲ ቀጻሊ ዓመታዊ ስልጠናታት እዩ ዝህብ። ኣብዚ TTI ሕጂ፣ ኣዝማራ ኮሚኒቲ ስኩል ኢልናዮ ዘለና ኣብኡ ዓመት ዓመት ይወሃብ። ኣገልግሎት ቅድመ ትምህርቲ ልክዕ ከምቲ ካልእ ደረጃታት ትምህርቲ ሚኒስትሪ ትምህርቲ ብዘውፅኦ መለክዕታትን ካሪክለምን ዝምራሕ እዩ ዝበለ መምህር መስፍን፣ ኣብቲ ጽላት ወፍሪ ክገብር ዝደሊ ዝኾነ ዜጋ በቲ መምርሕታት መሰረት ኣብ መስርሕ ምምሃርን ምስትምሃርን እኹል ኣፍልጦን ተመክሮን ዘለዎም ኣለይትን ብቑዕ ሞያዊ ፍልጠት ዘለዎም መማህራንን ምስ ቆልዑን ባህርያቶምን ዝሳነ ምቹእ መምሃሪ ቦታ፣ እኹልን ብቑዑን መምሃርን መዘናግዕን ናውቲ ክዓጥቃ ከም ዝግባእ ኣስሚሩ ኣሎ። መትከላት ኣለና፣ መምርሒ ኣለና፣ መርሓ ህንጻጻት ዝበሃል ናይ ቅድመ ትምህርቲ ኣሎ። ንዑ ዝከታተል ፓነል ወይ ናብቲ ሚኒስትሪ ትምህርቲ ኣሎ። ዝካየድ ረቋሒታት ስቕ ኢልካ ከም ድኳን ዝኽፈት ኣይኮነን። ኣፍልጦ ኸዓ ናይ ትምህርቲ ኣፍልጦ ዘለዎ ኣብ ምምሃር ምስትምሃር ዝነበረ ይምረጽ። እቲ ዕድል ግን ንኹሉ ክፉት ምዃኑ፣ ንኹሉ ከወፍር ዝደለየ ኸዓ ማዕረ ምዃኑ በዚ ኣጋጣሚ እዚ ክገልጾ ይደሊ። ኣብ ዞባ ማእከል ዝርከባ ትካላት ቅድመ ትምህርቲ ትሕዝቶአንን ደረጃአንን ስለ ዝፈላለ ኣብ ብቕዓት ተምሃሮ ርኡይ ፍልልይ ይገብራ ምህላወን ጠቒሱ ድማ ኣብ ነንሕድሕደን ዝገብርኦ ምውድዳር ንቁጠባዊ ረብሓታት ይኸውን ኣሎ ዝብል ብገለ ተገልገልቲ ዝቐርብ ቅሬታ ከም ዘሎ ብምምልካት ዘይርትዓውን ዝተጋነነን ዋጋታት ዘኽፍላ ዘለዋ ብግሊ ዝውንና ትካላት ቅድመ ትምህርቲ ስጉምቲ ክውሰደለን ምዃኑ ኣነጺሩ። ቴክኖሎጂ ዘምጽኦ ብቑዕ ክስታያት ዘለዎን መሳርሒታት ዘለዎን ኣለዋ። ነቲ ንብሎ ንሕና ብኸምኡ ክምህርኦ ከለዋ ኣብቲ ርሑቕ ገጠራት ከምኡ ዘየለን እንድሕር ኮይኑ ሕጂ ፍልልይ ክህሉ ይኽእል እዩ። ዋላ ኣብ ኣስመራ፣ ኣዝየን ብኸምኡ ዝኸዳ ጽቡቕ በቲ ናህና መምርሒ ተኸቲለን ቴክኖሎጂ ወሲኸን ዝምህራ ብዙሕ ነገራት ዝገብራሎም ነገራት ኣሎ። ኣብቲ ካልእ ከዓ ዘይረኽብኦ ኣሎ። እቲ መምርሒ ግን ንኹሉ ሓደ እዩ። እዞም ዝብለኩ ዘለኹ ቆልዑ እንታይ እንታይ ክመሃሩ ኣለዎም ኣብተን 2 ዓመት መምርሒ ስለ ዘሎ ንዕአን ወዲኦም ኣብቲ መባእታ እንድሕር ኣትዮም ሓጋዚ እዩ። ገለ ግን ኦቨርኣክት ከዳየን ዘጋንንኦ ኣለዋ። እንግሊዝ ከም ዝኸኣሉ ከም ብሉጽ ክስታይ ክገብራ ንነብሰን፣ ናብቲ ማለት ነቲ ህዝቢ ንምስሓብ ኢለን ዝገብርኦ ንሕና ዘይንድግፎ ነገራት ብዙሕ ነገር ኣሎ። ባና ግን ቅቡል ኣይኮነን። እቲ መምርሒ ሓደ ህፃን ኣብ ወዲ 4 ክሕዞ ዝግብኦ፣ ወዲ 5 ክሕዞ ዝግብኦ ናቱ ሎንን ናቱ መምርሒ ስለ ዘለዎ ኪንኡ ከይድካ ግን ኦቨርሎድ ምግባር ጽቡቕ ኣይኮነን። 400፣ 500 ንወርሒ ልዕሊኡ ምስ ናይ መጓዓዝያ ኢለን ዘኽፍላ ኣለዋ። እዚ ብሓቂ ክትሪኦ ከለኻ ሕጂ ንቕሓት ትሓትት። እቲ ወላዲ ብዙሕ እንድሕር ከፊሉ ውላዱ ብዙሕ ዝፈለጠ መስሎ። እቲ ፍልጠት ግን ኩሉ ሓደ እዩ። ነዚ ከዓ እዮም እቶም ሱፐርቫይዘራት ናህና ዝከታተሉ። ኣብ ዞባ ማእከል ስሩዕ ኣገልግሎት ዝህባ 24 መንግስታውያን፣ 108 ድማ ዘይመንግስታውያን፣ ብጠቕላላ 132 ትካላት ቅድመ ትምህርቲ፣ ከምኡ እውን 33 ኮማውያን መውዓሊ ህጻናት ከም ዘለዋ ሰነዳት ጨንፈር ሚኒስትሪ ትምህርቲ ዞባ ማእከል ይሕብር። ኣብ ንኡስ ዞባ ዕረዛ ሕማም ዓሶን ካልኦት ተመሓላለፍቲ ሕማማትን ኣብ ሕብረተሰብ ብሓፈሻ፣ ኣብ ነፍሰ ጾራትን ህጻናትን ድማ ብፍላይ ዘስዕብዎ ጸገማት ንምክልኻል ዝሕግዝ ኣስተምህሮ ተዋሂቡ። ኣብቲ ኣብ ምክትታል ጽሬት ኣከባቢ ዝነጥፉ ወከልቲ ጥዕና ዓዲ ዝተሳተፍዎ ኣስተምህሮ፣ ንጠንቅታትን ሳዕቤናትን ሕማም ዓሶን ተራ ከባቢያዊ ጽሬት ኣብ ምክልኻል ተመሓላለፍቲ ሕማማትን ዝምልከት መብርሂ ብክኢላታት ቀሪቡ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊት ጎስጓስን ሓበሬታን ወይዘሮ በለጠሽ ገብረኣብ ኣብ ዘስምዓቶ ቃል፣ ሕብረተሰብ ብሓፈሻ፣ ኣብ ዓሳው ከባቢታት ዝነብር ህዝቢ ድማ ብፍላይ፣ ኣብ ምክልኻልን ምፍዋስን ሕማም ዓሶ ንቕሓቱ ብምዕባይ፣ ኮም ዝሰረቱ ከባቢያዊ ጽሬት ከካይድ፣ ጣንጡ ዝራብሓሉ ዝኽእላ መዕቆሪ ማያት ክደፍንን ላምስያ ብግቡእ ክጥቀምን ተላብያ። ኣመሓዳሪ ንኡስ ዞባ ዓረዛ ኣቶ ዓብደ መስቀል ኣድሓኖም ብወገኑ፣ ባህላዊ ፍወሳ ካብ ጥቕሙ ጉድኣቱ ስለ ዝዓቢ፣ ወከልቲ ጥዕና ዓድን ሰብ ሞያ ጥዕናን ምስ ኣመሓደርቲ ከባቢታት ተወሃሂዶም ጎስጓሳት ከሕይሉ ጸዊዑ። ዜናታት ውሽጢ ሃገር እዚ ክትከታተልዎ ዝጸናሕኩም እዩ ነይሩ። ክቡራት ተዓዘብትና፣ ንኣህጉራዊ ዜናታት ድሕሪ ዝሓጸር መሰጋገሪት ክንምለሰኩም ኢና። ምሳና ጽንሑ። ኣብ ኣፍሪቃ ዝዓበየ ቁጠባ ከም ዝውንና ዝግለጻ ደቡብ ኣፍሪቃን ናይጀርያን ኣብ ዝሓለፈ ርብዒ 2017 ብዘመዝገበኦ ቁጠባዊ ገስጋስ፣ ካብቲ ኣብ ዝሓለፈ ዓመት ገጢምወን ዝጸንሐ ቁጠባዊ ዝሕታለ ክገላገላ ከም ዝኸኣላ ብንወግዓዊ ስታስቲካዊ ጸብጻባት እተን ሃገራት ብምጥቃስ ማዕከናት ዜና ኣቃሊሐን። ኣብ ዓለማዊ ዕዳጋ ዝተራእየ ምንቁልቋል ዋጋታት ጥረ ነገራትን ማዕድናትን ሓደ ካብ ቀንዲ ጠንቂ ዝሕታለ ቁጠባ እተን ሃገራት ምዃኑ ክግለጽ ጸኒሑ እዩ። እተን ሃገራት ነቲ ኣብ ዕቑር ባህርያዊ ጸጋታተን ዝምርኮስ ዝነበረ ቁጠበአን ንምልዋጥ ብዘካየድኦ ጻዕሪ እቲ ዓወት ከም እተረኽበ ድማ ተሓቢሩ። ቁጠባዊ ዕቤት ደቡብ ኣፍሪቃ በቲ ናይ 33 ሚእታዊት ዕቤት ዘመዝገበ ፍርያት ውጽኢት ሕርሻ ክርከብ ከም ዝኸኣለ እዩ ዝግለጽ። እንተኾነ ግን ዘሎ ልዑል መጠን ሽቕለት ኣልቦነትን ኣብ ዓለማዊ ዕዳጋ ገና ትሑት ዘሎ ዋጋ ጥረ ነገራትን ማዕድናትን ንቁጠባ እታ ሃገር ብኣሉታ ካብ ዝጸሉ ምዃኑ ይሕበር። ቁጠባ ናይጀርያ ምስቲ እናዛየደ ዝኸይድ ዘሎ ብዝሒ ህዝቢ ዓመታዊ ናይ 3 ሚእታዊት ዕቤት ከመዝግብ ከም ዘድሊ ጸብጻባት የመልክቱ። ተኸታታሊ ግጭት፣ ዘይምቕሩሕ ዝርግሐ ጸጋታት፣ ብልሽውናን ልዑል ምርኮሳ ኣብ ባህርያዊ ጸጋታትን ካብ ቀንዲ ጠንቅታት ቁጠባዊ ዝሕታለ ሃገራት ኣፍሪቃ ምዃኑ እዩ ዝሕበር። ኣብ ኣትላንቲካዊ ውቅያኖስ ካብ ዘጋጥሙ ብርቱዓት ህቦብላዊ ማዕበላት ምዃኑ ዝግለጽ ዘሎ ኢርማ፣ ብ6 መስከረም ኣብ ሰሜናዊ ጫፋት ደሴታት ሃገር ፖርቶሪኮ ንዋታውን ከባብያውን ዕንወት ኣውሪዱ። በቲ ባህርያዊ ሓደጋ ኣብ ሓያሎ ኣባይቲ ጉድኣት ከም ዝወረደ፣ ኣግራብ ካብ ስሩ ተነቒሉ ከም ዝወደቐን ዓንድታት ሓይሊ ኤሌክትሪክ ከም ዝዓነወን ሰብ መዚ ሲቪላዊ ድሕነት ፖርቶሪኮ ገሊጾም። ኣብ ተኣፋፊ ከባቢታት ዝነብሩ ኣማኢት ዜጋታት እታ ሃገር ናብ ውሑስ ከባብን ግዝያዊ መዕቆብን ከም ዝጉዕዙ ከም እተገብረ እውን ሓቢሮም። ህቦብላዊ ማዕበል ኢርማ ብኣስታት 295 ኪሎ ሜተር ኣብ ሰዓት ብዝሕንበብ ንፋስ ተሰንዩ ናብ ወሰናስን ኣሜሪካ ገጹ የምርሕ ከም ዘሎ ኣሃዱ ምክትታል ሜትሮሎጂ ኣሜሪካ ኣሚቶም። ህቦብላዊ ማዕበል ኢርማ ነቲ ኣብ ክፍለ ሃገር ቴክሳስ ከቢድ ሰብኣዊ፣ ንዋታውን ከባብያውን ዕንወት ዘውረደ ህቦብላዊ ዝናብ ሃርቨይ ተኸቲሉ ይስዕብ ብምህላዉ ድሮ ኣብታ ሃገር ስግኣት ተፈጢሩ ኣሎ። ኣብ ኣንፈት ኢርማ ዝርከባ ሃገራት ዞባ ካሪብያን ከምኡውን እቲ ህቦብላዊ ማዕበል ናይ መወዳእታ መዕለቢኡ ከም ዝኸውን ትግለጽ ዘላ ክፍለ ሃገር ፍሎሪዳ ህጹጽ ናይ እዋን ድንጋገ ሓደጋ ተኣዊጁ ከም ዘሎ ይፍለጥ። ሰራዊት መንግስቲ ሶርያ ሽበራዊ ጉጅለ ዳዕሽ ንዝሓለፈ 3 ዓመታት ኣብ ልዕሊ ከተማ ዲር ኣዙር ኣጽኒዕዎ ዝጸንሐ ከበባ ብ5 መስከረም ክፍንጥሶ ከም ዝኸኣለ ገሊጹ። ኣዘዚ ሰራዊት መንግስቲ ሶርያ ኣብ ዝሃብዎ መግለጺ፣ ነታ ካብ ወርሒ ጥሪ 2015 ኣትሒዛ ብዳዕሽ ተኸቢባ ዝጸንሐት ከተማን ከባቢኣን ከም እተቖጻጸርዎ፣ እዚ ድማ ናብ ምሉእ ስዕረት ናይቲ ሽበራዊ ጉጅለ ዘምርሕ ምዃኑ ሓቢሮም። ምብቃዕ ናይዚ ከበባን ምሕራር እቲ ከባብን ንሰራዊት መንግስቲ ሶርያ ልዑል ስትራቴጂካዊ ኣገዳስነት ከም ዘለዎ እዩ ዝግለጽ። ሰራዊት መንግስቲ ሶርያ ነቲ ከበባ ብደብዳብ ሚሳይላትን ነፈርቲ ኲናትን ሩስያ ተደጊፉ ከም ዝፈንጠሶ እዩ ዝሕበር። ኣብ ዝሓለፈ ኣዋርሕ ኣብ ሶርያን ዒራቕን ከቢድ ስዕረት ከጋጥሞ ዝጸንሐ ዳዒሽ፣ ድሮ ቀንዲ ዕርዱ ኣብ ዒራቕ ዝነበረት ከተማ መውሱልን ቀንዲ ዕርዱ ኣብ ሶርያ ዝነበረት ከተማ ራቃን ነጻ ክወጻ ከም ዝኸኣላ ዝፍለጥ እዩ። መንግስቲ ኣሜሪካ ብዘይሕጋዊ ኣገባብ ዝኣተዉ ትሕቲ ዕድመ መንበሪ ፈቓድ ንኽረኽቡ ንዘኽእል ሕጊ ከም ዝስርዞ ብ5 መስከረም ኣፍሊጡ። ፕሬዚደንት ዶናልድ ትራምፕ ኣብ ዝሃቦ መግለጺ፣ ምስራዝ ናይዚ ሕጊ ኣብ ምንካይ ዋሕዚ ዘይሕጋውያን ስደተኛታት ናብታ ሃገር ልዑል ኣገዳስነት ከም ዘለዎ ሓቢሩ። ነቲ ብመንግስቲ ኣሜሪካ ዝተወስደ ስጉምቲ ዝቃወም ሰላማዊ ሰልፍታት ኣብ ሰፊሕ ከባቢታት እታ ሃገር ብሓፈሻ፣ ኣብ ከተማታት ቺካጎ፣ ደንቨር፣ ፎኒክስ፣ ዋሽንግተንን ኒውዮርክን ድማ ብፍላይ ተሪር ህዝባዊ ተቃውሞ ኣለዓዒሉ ኣሎ። እዚ ብመንግስቲ ኣሜሪካ ዝተወስደ ስጉምቲ ኣብ ዝመጽእ ሽዱሽተ ኣዋርሕ ብባይቶ እታ ሃገር ተቐባልነት ምስ ዝረክብ፣ መጻኢ እቶም ኣብታ ሃገር ዝቕመጡ ተፈቒድዎም ዝጸንሐ ትሕቲ ዕድመ ስደተኛታት ኣብ ምልክት ሕቶ ክኣቱ ምዃኑ እዩ ዝግለጽ። በቲ መደብ ልዕሊ 800,000 ዘይሕጋዊ ኣገባብ ናብ ኣሜሪካ ዝኣተዉ ትሕቲ ዕድመ ናይ መንበሪ ፍቓድ ከም ዝጸንሖም ጸብጻባት ይሕብሩ። ኣብ ዝሓለፈ ዓመታት ሓደ ካብ ቀንዲ ጥዕናዊ ስግኣታት ዓለምና ተባሂሉ ክግለጽ ዝጸንሐ ቫይረስ ዚካ ኣብ ምፍዋስ መንሽሮ ሓንጎል ዓብዪ ውጽኢት ከም እተረኽቦ ኣሜሪካውያን ተመራመርቲ ብዘካየድዎ መጽናዕቲ ከረጋግጹ ከም ዝኸኣሉ ሓቢሮም። እቶም ተመራመርቲ ኣብ ኣናጹ ብዘካየድዎ ፈተነ ቫይረስ ዚካ ንዋህዮታት መንሽሮ ሓንጎል ኣብ ምቕታልን ናይ ምስፍሕፋሕ ዓቕሙ ኣብ ምድራትን ውጽኢታዊ ኮይኑ ከም ዝረኸብዎ ሓቢሮም። ኣብ ዝመጽእ 18 ኣዋርሕ ድማ ነቲ ሜላ ፍወሳ ክሊኒካዊ ፈተነ ከካይድሉ ምዃኖም እቶም ኣሜሪካውያን ተመራመርቲ ገሊጾም። ብጣንጡ ዝመሓላለፍ ንነፍሰ ጾራትን ዕሸላትን ዘጥቅዕ ቫይረስ ዚካ ኣህጉራዊ ጥዕናዊ ሻቕሎት ፈጢሩ ምጽንሑ ይፍለጥ። ዝኸበርኩም ተዓዘብቲ፣ ዜናዊ መሰናድኦና ኣብዚ ፈጺምና ኣለና።